በስመ አብ ወወልድ ወመንፈስ ቅዱስ አሃዱ አምላክ። ዝኸበርኩም ህዝበ እግዚኣብሔር፣ ልዑለ ባህሪ ፈጣሪና ኣምላከ ቅዱሳን ክሳብ እዚ ሰዓት እዚ ብደሓነ ሰላም ዓቂቡ፣ በዚ ቅዱስ ዕለት ኣብዚ ቅዱስ ቦታ ከም ፈቓዱ ክንጋባእ ስለ ዝፈቐደልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ዝኸበርኩም ህዝበ እግዚኣብሔር፣ ንዓይ ነዚ ጉባኤ ዝኸውን ቃል ኣብ ኣንደበተይ ከንብር ኣብ ጸሎትኩም ክትዝክሩኒ እናተማሕጸንኩ፣ ንኹላህና ከኣ ዝሰምዓ ናይ ኣእዛን መንፈስ፣ ዝዓቁር ጥኡጡእ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ኣብ ዝሓለፈ ግዜና ካብቲ ጐይታናን መድሓኒናን የሱስ ክርስቶስ ንመወዳእታ ዓለም ብዝምልከት ዝሃቦ ሰፊሕ መግለጺ፣ ወንጌል ማቴዎስ ምዕራፍ 24 ቁጽሪ 6ን 15፣ ከምቲ ብነቢይ ዳንኤል ዝተባህለ፣ ኣብቲ ቅዱስ ቦታ ርኽሰት ተራእኹም፣ እቲ ዘንብብ ሽዑ የስተውዕል። ውግእን ወረ ውግእን ክትሰምዑ ከለኹም፣ ረኣዩ፣ ኣስተውዕሉ፣ ኣይትሰንብዱ ዝብል ጐይታናን መድሓኒናን ኢየሱስ ክርስቶስ ዝሃቦ ኣምላኻዊ ምኽሪ፣ ኣምላኻዊ ትእዛዝ መበገሲ ብምግባር፣ ኣብ ዝሓለፈ ግዜና ምርኣይ ዝብል ኣርእስቲ፣ ንእግዚኣብሔር ምርኣይ፣ ንገዛእ ርእስና ከምቲ እግዚኣብሔር ዝርእየና ጌርና ምርኣይ፣ ናብቲ እግዚኣብሔር ዝርእዮ ምርኣይ፣ በቲ ዝረኣናዮ መሰረት ቅኑዕ ውሳኔ ምውሳን፣ ነቲ ዝወሰንናዮ ውሳኔ ኣብ ግብሪ ምዓል። እዚኦም ነጥብታት እዚኦም ኢና ርኢና። ሎሚ ከም ፍቓድ እግዚኣብሔር ኣይትሰንብዱ ዝብል ቃል ኣምላኽ ኢና ክንርኢ። እዚ ጐይታናን መድሓኒናን የሱስ ክርስቶስ ኣይትሰንብዱ ዝበሎ፣ ኣብ ዘይክውንነት ክውንነት፣ ኣብ ዘይግባእ ነገር ብዙሕ ዘስደምምን ዘገርምን ኩነታት ምስ ገለጸ እዩ፣ ኣስተውዕሉ እምበር ኣይትሰንብዱ እዩ። ስለዚ ኣብዛ እግዚኣብሔር ዝፈቐደልና ቅድስቲ ግዜ ከም ፍቓድ እግዚኣብሔር ንርእዮ፣ ምስንባድ ማለት እንታይ ማለት እዩ? ምስ ዘለና ግዜ ምናልባት ምስንባድ ማለት እንታይ ማለት እዩ ዝብል፣ ክንደይ ዓይነት ምስንባድ ኣሎ፣ ሰፊሕ ኣርእስቲ እዩ። ምስቲ ዘለና ግዜ ኣጽብብ ኣቢልና ግን እተን ንርእየን ነጥብታት፣ ምስንባድ ማለት እንታይ ማለት እዩ? ሳዕቤን ምስንባድ፣ ነቲ ዝፍጸም ኩነታት ብኣንጻሩ ምርዳእ፣ ንዘሎና ጸጋን ክእለትን ዘይምስትውዓልን ዘይምጥቃምን፣ ብዘይ ምስትውዓል ምውሳን፣ ንኸይንስንብድ ዝተዋህበና ተስፋ፣ ነዚኦም ከም ፍቓድ እግዚኣብሔር ነዞም ነጥብታት እዚኦም ኢና ክንርኢ። ምናልባት ህውኽ ኢለ ከይከውን ነተን ነጥብታት ክደግመን እየ። ምስንባድ ማለት እንታይ ማለት እዩ? ሳዕቤን ምስንባድ፣ ነቲ ዝፍጸም ኩነታት ብኣንጻሩ ምርዳእ፣ ንዘሎና ጸጋን ክእለትን ዘይምስትውዓልን ዘይምጥቃምን፣ ብዘይ ምስትውዓል ምውሳን፣ ንኸይንስንብድ ዝተዋህበና ተስፋ እዩ። ምስንባድ ማለት ዘይተጸበናዮ ክንሰምዕን ክንርእን ከሎና፣ ወይ እውን ዘይተጸበናዮ ከምቲ ዝተጸበናዮ ምስ ዘይከውን ዝስምዓና ስምዒት እዩ። ዘይተጸበናዮ ክንሰምዕን ክንርእን ከሎና፣ ወይ እውን ዝተጸበናዮ ከምቲ ዝተጸበናዮ ምስ ዘይከውን ዝስምዓና ስምዒት እዩ። ኣብ ወንጌል ሉቃስ ምዕራፍ 24 ቁጽሪ 37፣ 38፣ ንሳቶም ድማ መንፈስ ዝረኣዩ መሲልዎም ፈሪሖም ሰንበዱ። ንሱ ኸኣ፣ እንታይ ኮንኩም ኢኹም እትስንብዱ? ከምዚ ዝበለ ሓሳብከ ስለምንታይ ኣብ ልብኹም ይለዓል በሎም። ጎይታናን መድሓኒናን የሱስ ክርስቶስ ድሕሪ ሳልሳይ ግዜ ካብ እርገቱ ምግላጹ፣ ንሰብ ኤማሁስ ድሕሪ ምግላጹ፣ ሃዋርያት ተኣኪቦም ከለዉ ኣብቲ ዘለዎ መጺኡ፣ "ሰላም ንዓኻትኩም ይኹን" በለ። ንሳቶም ግና መንፈስ ዝረኣዩ መሲልዎም። ሰላም ንዓኻትኩም ዝብሎም ዘሎ ጎይታናን መድሓኒናን የሱስ ክርስቶስ እዩ። ንሳቶም ግን መሲልዎም እዩ። ዘይኮነ ነገር እዩ። መሲልዎም፣ መንፈስ መሲልዎም ፈርሑን ሰንበዱን እዩ። ንሱ ኸኣ፣ "እንታይ ኮንኩም ኢኹም እትስንብዱ ዘለኹም? ከምዚ ዝበለ ሓሳብከ ስለምንታይ ኣብ ልብኹም ይለዓል?" በሎም። ከምዚ ምስ በሎም እውን ካብቲ ስንባድን ካብቲ ፍርሕን ኣይወጹን። ደጊሙ ዓቕሞም ስለ ዝፈልጥ፣ ዓቕምና ስለ ዝፈልጥ፣ "ኣነ ምዃነይ ኣረምሲስኩም ረኣዩኒ። ንመንፈስሲ ከምዚ ንዓይ ትርእይዎ ዘለኹም ዓጽምን ስጋን የብሉን" ኢሉ ካብቲ ስንባድ፣ ካብቲ ፈሪሖሞ ዘለዉ ፍርሒ ክወጹ ኣተባቢዕዎም። እዚ ሃንደበታዊ ፍጻሜ ኣብ ኣራዊት፣ ኣብ እንስሳ፣ ኣብ ኣዕዋፍ፣ ኣብ ነገራት ከጋጥም ከሎ ብተፈጥሮ እግዚኣብሔር ዝሃቦም ምስትውዓል ኣሎ። ዘሰንብድ ኩነታት፣ ናብ ሓደጋ ዘእቱ ኩነታት ክርእዩ ከለዉ መጀመርያ ከይተንቀሳቐሱ ነቲ ኩነታት ይዕዘብዎ እዩ። ኩሎም ኣራዊት ይኹን እንስሳ ይኹን ኣዕዋፍ ይኹን እዩ። ነቲ ግብረ መልሲ ምስ ረኣዩ እዮም ነቲ ውሳኔ ዝውስኑ እዩ። ንኣብነት ብዙሕ ግዜ ማንቲለ ብሕብረት ተኣኪበን ብዙሓት ኮይነን እየን ሳዕሪ ዝበልዓ እዩ። ሳዕሪ እናበልዓ ከለዋ ብዘይተጸበይኦ እምኒ ኣብ ማእኸለን ዱብ ምስ በለ ስቕ ኢለን ፋሕ ኣይብላን እየን። ኣብ ዘዘለውኦ ጸጥ ይብላ ማለት እዩ። ካልኣይ ግዜ እምኒ ምስ ተወርወረ ግን እቲ እምኒ ካበይ ይመጽእ ከም ዘሎ፣ ከምልጣሉ ክድሕናሉ ዝኽእላ ኣንፈት በየናይ ክፍተት ቦታ ከም ዘሎ፣ ዋላ ተኸቢበን ከለዋ በየናይ ክፍተት ከም ዘሎ ኣስተውዒለን በቲ ክፍተት ተጠቒመን ነብሰን የድሕና እዩ። ዝኾነ ሓሰኻ፣ ዝኾነ ለመምታ ትንክፍ ምስ ኣበልናዮ ስቕ ኢሉ ፈንጠርጠር ኣይብልን እዩ። ትንክፍ ምስ ተተንከፈ ኣብቲ ዘለዎ ጠጠው ይብል። እዚ እግዚኣብሔር ዘምሃሮም ዘደንቕ ነገር እዩ። ኣብ እንስሳታት እውን እንተኾነ ሓደ ሓያል ብዕራይ ደቂሱ ከሎ ካልእ ብዕራይ ክወግኦ ኢሉ እንተ ደኣ መጺኡ፣ ከይውጋእ ኢሉ ፈንጠርጠር ኢሉ ኣይትስእን እዩ። እንታይ እዩ ዝገብር? መንከሱ ኣብ ምድሪ በጥ ኣቢሉ ስቕ ይብል ማለት እዩ። እዚ እንታይ ማለት እዩ? እስኻ ተዳሊኻ ክትወግኣኒ፣ ክትጎድኣኒ ትመጽእ ኣለኻ፣ ኣነ ሕጂ ንኸምኡ ድልዊ ኣይኮንኩን ማለት እዩ። ስለዚ እቲ ክወግኦ ዝመጸ ኸኣ እንድሕር ከምኣ ገይሩ ምልክት ገይሩ ደቂሱ ከሎ ኣይወግኦን እዩ። እዚ እግዚኣብሔር ንኣራዊት፣ ንእንስሳ፣ ንኣዕዋፍ ዝሃቦም ጥበብ እዩ። ኣብ ኩሉ ተፈጥሮ ነገራት ከውዕዩ ከለዉ ይፈኽሱ እዩ ዝብል። ነገራት ከውዕዩ ከለዉ ይፈኽሱ፣ ክውዕዩ ከለዉ ይዝርግሑ። ስለዚ ሰብ ክሓርቕ ከሎ፣ ሰብ ክስንብድ ከሎ፣ ናይ ምስትውዓል ክእለቱ፣ ናይ ምልላይ ክእለቱ፣ ናይ ምህድኣት ክእለቱ ስለ ዝጠፍእ እምበኣር፣ ጎይታናን መድሓኒናን የሱስ ክርስቶስ ኣይትሰንብዱ። ብርግጽ እዚ ኣይትሰንብዱ ዝብል ቃል ኣብቲ ቅዱስ ቦታ ርኽሰት ተረኣኹም። ጎይታናን መድሓኒናን የሱስ ክርስቶስ እንደ ዘይብሎ ነይሩ ነዚ ቃል፣ ካልኦት ሰባት እንደ ዘይብልዎ፣ ብዛዕባ ቤት ኣምላኽ ስለ ዘይግደሱ፣ ብዛዕባ እምነት ስለ ዘይግደሱ፣ ብዛዕባ እቲ ዝረክስ ዘሎ ቅዱስ ቦታ ስለ ዘይግደሱ ተባሂሉ ካልእ ትርጉም ምተዋህቦ። ክብሪ ምስጋና ንዑ ይኹን። ጎይታናን መድሓኒናን የሱስ ክርስቶስ ግን ኣብቲ ቅዱስ ቦታ ርኽሰት ተረኣኹም፣ ረኣዩ እምበር ኣይትሰንብዱ። እቲ ዝርኢ ሽዑ እቲ ዘንብብ የስተውዕል እዩ። ስለዚ ብሓፈሻ ምስንባድ ማለት ኣንጻር እምነት፣ ኣንጻር ሓቂ፣ ኣንጻር ትብዓት፣ ኣንጻር ንስሓ፣ ኣንጻር ፍረ መንፈስ ቅዱስ እዩ። ምስንባድ ማለት ሰብ ክስንብድ ከሎ እምነቱ እዩ ዘጥፍእ። እምነቱ ከጥፍእ ከሎ እዩ በቲ ዝረኣዮ ብዘይ ምስትውዓል ውሳኔ እዩ ዝስእ። ስለዚ ምስትውዓል ኣንጻር እምነት፣ ኣንጻር ሓቂ፣ ኣንጻር ትብዓት፣ ኣንጻር ንስሓ፣ ኣንጻር ፍረ መንፈስ ቅዱስ እዩ። ሳዕቤን ምስንባድ ኢሉ። ምድሪ ምስ ወልወለ ድማ ድምፂ እግዚኣብሔር ኣምላኽ ኣብ ገነት ክመላለስ ሰምዑ። ኣዳምን ሰበይቱን ከኣ ካብ ገጽ እግዚኣብሔር ኣምላኽ ኣብ ማእከል ኣእዋም ገነት ተሓብኡ። ካብ ታራ ሰብ እውን ክትገብሮ ክትሕባእ ዘይትኽእል እሞ ብቆጽሊ ኣብ ቅድሚ ኣምላኽ ኣብቲ ነቲ ኩሉ ግርማን መልክዕን ዝሃቦም ካብ ገጽ ኣምላኽ ብቆጽሊ ክትክወል፣ ብቆጽሊ ክትሕባእ ምፍታን ካብዚ ዝኸፍእ ነገር የለን። ምኽንያቱ ክኸውን ኣይክእልን። እግዚኣብሔር ሲ ልብን ኮላሊትን ዝምርምር ኣምላኽ እዩ ኢልካ እንዳፈለጥካ ብሓደ ገረብ፣ ብሓደ ጊፍ፣ ብሓደ ቆጽሊ ብእግዚኣብሔር ክትሕባእ ምፍታን። ስለዚ እዚ፣ ዝኸበርኩም ህዝበ እግዚኣብሔር፣ ብዛዕባ ታሪኽ ኣዳምን ሄዋንን ዘይኮነስ ሎሚ ነፍሲ ወከፍና ካባይ ጀሚርካ እግዚኣብሔር ዘይርእየና ዝመስለና፣ እግዚኣብሔር ዘይሰምዓና ዝመስለና፣ እግዚኣብሔር ዘይፈልጠና ዝመስለና፣ ወለድና ኣሰሮም ይጥለል ኣብ ከምዚ ዝመሰለ ኩነታት ካብ ሰብ ዘይተሓባእኻስ ካብ ኣምላኽ ክሕባእ ኣይከኣልን እዩ። እንታይ ማለት እዩ? ግዜን ኩነታትን እንተዘይኮይኑ ሰብ ዝገበሮ ምድሪ ነገሮ ከም ዝበሃል፣ ግዜን ኩነታት እንተዘይኮይኑ ዝተገብረ ነገር ከይተፈልጠ ከይተበጽሐ ዝተርፍ የለን እዩ። ስለዚ፣ ብዘይ ምስትውዓሎም ዝወሰንዎ ውሳኔ እምበር ህድእ ኢሎም ሪኦሞ እንተዝኾኑ ብንስሓ ናብ ኣምላኽ ይክምለሱ ነይርዎም። በዲልና፣ ግርማና ኣጥፊእና፣ ዕራቕና ወፂና፣ ዝሃብካና ጸጋ ምሳና የለን፣ መሓሪ ኢኻ እሞ ምሕረት ግበረልና ኢሎም ናብኡ ይክምለሱ ነይርዎም እምበር ካብ ኣምላኽ ክሃድሙ ኣይነበሮምን። ስለዚ ንዓና እዩ ሎሚ ክንሓጥእ ከለና፣ ሎሚ ኣንጻር እግዚኣብሔር ክንሰርሕ ከለና ካብ እግዚኣብሔር ክንሃድም ብስንባደ ብዘይኮነስ ብንስሓ ናብ እግዚኣብሔር ንክንመጽእ። ስለዚ ኸ እዩ ምስንባድ ኣንጻር ንስሓ ዝኾነሉ እዩ። ኣብ ዘጸኣት 32 ቁጽሪ 19 ኮነ ኸዓ ሙሴ ናብ ሰፈር ምስ ቀረበ ነቲ ምራኽን ነቲ ሳዕስዒትን ርእዩ ክርኡ ነደደ እሞ ነተን ጽላት ካብ ኢዱ ደርበየን፣ ኣብ እግሪ እቲ ኸረን ከዓ ሰበረን። እቲ ዝሪኦ ዝነበረ ጽቡቕ ኣይነበረን። ደቂ እስራኤል ንሱ ምስ ኣምላኽ ክራኸብ፣ ስሊኦም ክጽሊ፣ መምርሒ ክህቦም፣ ናብ ደብረ ሲና ብትእዛዝ እግዚኣብሔር ደይቡ ክምለስ ከሎ፣ ታቦት ኣምላኽ እስራኤል 10 ትእዛዛት ሒዙ ክምለስ ከሎ፣ ደቂ እስራኤል ግን ምራኽ ወርቂ ሰሪሖም፣ ኣምላኽ ክሒዶም፣ ጣዖት ከምልኹን ክስዕስዑን ኣብዚ ኩሉ ነገር ክሪኦም ከሎ ዘየንሰንብድ ነገር ኣይኮነን። ግን ቃል ጎይታ ግን እንታይ ኢሉ? ኣይትሰንብዱ ኢሉ። ስለዚ ነተን ጽላት ክድርብየን ኣይነበሮን። ምኽንያቱ ክድርብየን ክስበራ ፍቓድ ኣምላኽ እንተዝኸውን ነይሩ፣ ካልኣይ ግዜ ከምተን ዝሰበርካየን ጽላት ስራሕ፣ ጽላት ቀረጽ ኢሉ እግዚኣብሔር ኣይመኣዘዞን ነይሩ። ስለዚ እቲ ክስበር ዘለዎ እቲ ወርቂ ምራኽ፣ ክስበር ዘለዎ እቲ ኣብ ሕሊና ናይቶም ሰባት ዘሎ ዓመፃን ክሕደትን እምበር፣ ክስበር ዘለዎ እቲ ጽላት 10 ትእዛዛት እግዚኣብሔር ዝሓዘ ጽላት ናይ እግዚኣብሔር ኣይኮነን። ስለዚ ብዙሕ ግዜ ስለ ዝሓረቕኩ፣ ስለ ዝሰንበድኩ እየ ከምዚ ገይረ ኢልና ንብረትና ንሰብር፣ ኣቑሑትና ንሰብር፣ ልዕሊ ኩሉ ግን ሕሊናና ንሰብር ውሑዳት ኣይኮናን እሞ እግዚኣብሔር ዘስተውዕል ኣእምሮ ይሃበና። ነቲ ዝፍጸም ኩነታት ብኣንጻሩ ምርዳእ እዩ። ምስንባድ እንታይ እዩ ዝገብረካ? ነቲ ትሪኦ ነገር፣ ነቲ ሃንደበታዊ ዝኽሰት ነገር ኣብ ክንዲ በቲ ተኸሲትዎ ዘሎ፣ በቲ ኮይንዎ ዘሎ ኣብ ክንዲ ንርድኦ ብኣንጻሩ ከም ንርዳእ ይገብር እዩ። ብኣንጻሩ እንድሕር ተረዲእናዮ ኸዓ ጠቓሚ ከሎ ጎዳኢ ይመስለና። ጎዳኢ ከሎ ኣብ ክንዲ ጎዳኢ ምዃኑ ፈሊጥና ቀልጢፍና ንስሓሉ ጽቡቕ መሲልና ክንሓቕፎ ይገብረና እዩ። ኣብ መጽሓፍ መሳፍንቲ ምዕራፍ 13 ቁጽሪ 22 ክሳብ 23 ኣብ ሓደ ፍጻሜ ክልተ ሓሳባት ክንርኢ ኢና። ማኑኣ ድማ ንሰበይቱ፣ "ንኣምላኽ ርኢናዮ ኢና እሞ ብርግጽ ክንመውት ኢና" በላ እዩ። እታ ሰበይቱ ግና፣ "እግዚኣብሄር ክቐትለና እንተ ዝደልስ፣ ዝሓርር መስዋእትን መስዋእቲ ብልዕን ካብ ኢድና ኣይምተቐበለን፣ እዚ ኹሉ እውን ኣይመርኣየናን፣ ከምዚ ሕጂ ዝበለ ድማ ኣይመስምዓናን፣ ከምዚ ናይ ሕጂ ዝበለ ድማ ኣይመስምዓናን" በለቶ። ስለዚ ጸገሞም ኣብ ዝተፈትሓሉ፣ ሽግሮም ኣብ ዝተኣልየሉ፣ መኻናት ነይሮም ክትወልዱ ኢኹም ኣብ ዝተባህልሉ፣ ንዓኣ ተራእይዋ፣ እንደገና ንዕኡ ክልቲኦም ከለዉ ብሓንሳብ ተራእይዎም፣ መስዋእቲ ኣቕሪቦም፣ ነቲ መስዋእቲ ክዓርግ ከሎ ምስኡ ንሰማያት ዓሪጉ፣ ነዚ ኩሉ ሰላም፣ ነዚ ኩሉ ተስፋ፣ ነዚ ኩሉ ብስራት ዘበሰሮም፣ ማኑኣ ግን እንታይ ዝብል ኣብ ልቡ? ብርግጽ ክንመውት ኢና፣ ምኽንያቱ ንኣምላኽ ርኢናዮ ኢና እሞ ብርግጽ ክንመውት ኢና። በዓልቲ ቤቱ ግን ኣዝያ መስተውዓሊት ስለ ዝነበረት፣ ህድእ ኢላ ነቲ ኩነታት ክትከታተሎ ስለ ዝጸንሐት፣ ብርግጽ ክንመውት ኢና ንዝብል ሓንቲ ቃል የምጽእ ዘሎ፣ ንኣምላኽ ርኢናዮ ኢና እዩ ትብል። ንሳ ዘቕረበቶ ግን፣ እግዚኣብሄር ክቐትለና እንተ ዝደልስ፣ ዝሓርር መስዋእትን መስዋእቲ ብልዕን ካብ ኢድና ኣይምተቐበለን። እዚ ኩሉ እውን ኣይመርኣየናን። ከምዚ ናይ ሕጂ ዝበለ ድማ ኣይመስማዓናን። ሰለስተ ነገር ምስክርነት ኣቕሪባ እዩ። ካብ ኢድና መስዋእቲ ኣይምተቐበለን። እግዚኣብሄር ናይ ዘይብቑዓት መስዋእቲ ኣይቅበልን እዩ። መስዋእቲ ቃየል ከም ዘይተቐበለ መስዋእትና ኣይምተቐበለልናን። ሓደ መስዋእትና ተቐቢሉልና እዩ። ካልኣይ ከኣ ነዚ ራእይ እዚ ገሊጹልና እዩ። ሳልሳይ ከኣ ድምጹ ኣስሚዑና፣ ብስራት ኣስሚዑና እዩ። ውላድ ክትወልዲ ኢኹም፣ እቲ ትወልድዎ ውላድ ናዝራዊ ክኸውን ኢሉ ገሊጹልና እዩ ኢላ ካብቲ ስንባድ ወጺኣ ነቲ ሰንቢዱ ዝነበረ፣ ርዒዱ ዝነበረ ማኑኣ በዓል ቤታ ከም ዘህድኣቶ እዩ ቃል እግዚኣብሄር ዝምስክረልና እዩ። ነቲ ኩነታት በንጻሩ ምርዳእ ኣብ ታራ ሰባት ጥራይ ዘይኮነ ኣብቶም ዓበይቲ ገልገልቲ እውን ከይተረፈ የጋጥም ከም ዝነበረ፣ የጋጥም ከም ዝኾነ ክገልጽ ከሎ ኣብ ማቴዎስ 14 ቁጽሪ 26 እቶም ደቀ መዛሙርቱ ባሕሪ ባሕሪ ክኸይድ ምስ ረኣይዎ ምትሃት እዩ ኢሎም ሰንበዱ፣ ፈሪሆም ከኣ ጨርሑ እዩ። ምትሃት ማለት ናይ እግዚኣብሄር መንፈስ ዘይኮነ። ምትሃት ማለት ንደቂ ሰባት ክጎድእ ዝኽእል ርኹስ መንፈስ ማለት እዩ። ስለዚ ነቲ ዝፍጸም ኩነታት ብኣንጻሩ እንድሕር ርኢኻ፣ ጎይታ ኣብ ማእኸሎም ተረኺቡ፣ ኣብቲ ብማዕበል ዝናወጽሉ ዝነበሩ ግዜ መጺኡ፣ ኣብ ማእኸሎም ኣብ ዝርከበሎም ግዜ፣ ኣብዚ ጸበባና ኣምላኽና ምሳና ተረኺቡ፣ ኣብዚ ጸበባና ከድሕነና ክረድኣና መጺኡ ኢሎም ከመስግኑን ከምልኹን ክተብዑን ዝግብኦም፣ ንሳቶም ግን እንታይ ኮኑ? ምትሃት መሲልዎም። ብዙሕ ግዜ ከየረጋገጽና መሲልኒ ኢሎሞ ይብሉ ነሮም። እዛ ዓለምና ሕጂ ትናወጸሉ ዘላ ብየላ ቤለው እዩ። በሃሊኡ እውን ዘይፍለጥ። ሎሚ ኣብ ሓንቲ መስኮት ሚድያ ኮንካ ኣብ ሓንቲ ደቂቕ ዘመሓላለፍካዮ ብሓንቲ ደቂቕ ናብ ሙሉእ ዓለም ስለ ዝዝርጋሕ፣ እቲ ወረ ምስ ተላዕለ በሃሊኡ እውን ኣይፍለጥን እዩ። ምንጩ መን ኢልዎ እውን ኣይፍለጥን እዩ። ስለዚ ኸኣ እዩ ጎይታናን መድሓኒናን የሱስ ክርስቶስ ውግእን ወረ ውግእን ክትሰምዑ ከለኹም ኣስተውዕሉ እምበር ኣይትሰንብዱ። እቲ ዘንብብ ሽዑ የስተውዕል። እዚ ብግዲ ክኸውን እዩ። ስለዚ ባዕሉ ጎይታ የሱስ ክርስቶስ ኣብ ቅድሚኦም ተረኺቡሎም እናሃለወ፣ ንሳቶም ግን እንታይ ኢሎሞ? ምትሃት እዩ ኢሎሞ። እዚ ኸኣ እዩ፣ ስለዚ ኸኣ እዩ ጎይታ ኣይትሰንብዱ። ንዘሎናን ጸጋን ክእለትን ዘይምስትውዓልን ዘይምጥቃምን። ክንስንብድ ከለና፣ ነቲ ምሳና ዘሎ ጸጋ፣ ነቲ ምሳና ዘሎ ክእለት ኣይነስተውዕለሉን፣ ስለ ዘይነስተውዕለሉ ኸኣ ኣይንጥቀመሉን። እምበኣር ዮሃንስ ኣብ መልእኽቱ ነዚ ከምዚ ኩነታት ብኸመይ ክንርድኦ ከም ዘለና ክገልጽ ከሎ ኣብ ቀዳማይ መልእኽቱ ምዕራፍ 4 ቁጽሪ 4፣ ኣቱም ደቀየ ንስኻትኩም ካብ ኣምላኽ ኢኹም፣ ካብቲ ኣብ ኣምላኽ ዘሎስ እቲ ኣባኻትኩም ዘሎ ይዓቢ ስለ ዝኾነ ንስኻትኩም ስዒርኩም ኢኹም። ንስኻትኩም ካብ ኣምላኽ ኢኹም፣ ካብቲ ኣብ ዓለም ዘሎስ እቲ ኣባኻትኩም ዘሎ ይዓቢ ስለ ዝኾነ ንስኻትኩም ስዒርኩም ኣለኹም። ክብሪ ንዝኽሪ ስሙ ይኹን። ካብቲ ኣብ ዓለም ዘሎ እቲ ኣባኻትኩም ዘሎ ይዓቢ። ካብቲ ብዓለም ዘሎ እቲ ባና ዘሎ ይዓቢ። ኤልሳእ ንወደ መዝሙሩ ኣብ ካልኣይ ነገስት ምዕራፍ 6 ካብ 16 ክሳብ 17 እዚ መልእኽቲ እዚ ይመሓላልፍሉ። ካብቶም ምስኦም ዘለውስ ምሳና ዘለዉ ይበዝሑ። ስለዚ ኣይትፍራህ፣ ኣይትሰንብድ። ካብቶም ምስኦም ዘለዉ ምሳና ዘለዉ ይበዝሑ እዩ። ንጉስ ህዝቅያስ እቲ ህዝቢ ብሰራዊት ሰናከሬም ምስ ረዓደ እንታይ ኢልዎም? እቲ ምስኡ ዘሎ ቅልጽም ስጋ እዩ። እቲ ምሳና ኮይኑ ዝረድኣናን ውግእናን ዝዋግኣልና ግን እግዚኣብሔር ኣምላኽና እዩ እሞ ኣይትሰንብዱን ኣይትፍርሑን። ስለዚ ኸኣ ዮሃንስ ንስኻትኩም ካብ ኣምላኽ ኢኹም፣ ካብቲ ኣብ ዓለም ዘሎስ እቲ ኣባኻትኩም ዘሎ ይዓቢ ስለ ዝኾነ ንስኻትኩም ስዒርኩም ኢኹም። ስለዚ ንሕና ካብ ኣምላኽ ኢና ክንብል ትብዓት ክንረክብ፣ ንሕና ካብ ኣምላኽ ኢና ክንብል ውሉድ ኣምላኽ ከብለና ዝኽእል ምስትውዓል ከነስተውዕልን ክንነብረሉን ክንፈርየሉን እዩ። ሽዑ ካብቲ ኣብ ዓለም ዘሎስ እቲ ኣባኻትኩም ዘሎ ይዓቢ ስለ ዝኾነ ንስኻትኩም ስዒርኩም ኢኹም። እዚ ምስትውዓል እዚ፣ እዚ ምርዳእ እዚ ግን ክንስንብድ ከለና ብምሉኡ ይጠፍእ እዩ። ኣብ ወንጌል ማቴዎስ ምዕራፍ 14 ቁጽሪ 29 ክሳብ 30፣ ንሱ ኸኣ ንዓ በሎ። ሽዑ ጴጥሮስ ካብ ጃልባ ወሪዱ ብማየ ማይ እናኸደ ናብ ኢየሱስ መጸ። ብርቱዕ ንፋስ ምስ ረኣየ ግና ፈርሐ። ክጥሕል ምስ ጀመረ ድማ፣ "ጎይታይ ኣድሕነኒ" ኢሉ ኣእወየ ኢሉ። ብርቱዕ ንፋስ ምስ ረኣየ ግና ፈርሐ። ረኣዩ እሞ ኣይትሰንብዱ። ረኣዩ፣ ክትርእዩ ኢኹም፣ ግና ኣይትሰንብዱ። ስለዚ ሃዋርያ ቅዱስ ጴጥሮስ ነቲ ማዕበል ኣህድኣለይ ኢሉ ኣይጸለየን። እቲ ዝሓተተ ሕቶ፣ "ኣብዚ ማዕበል እዚ ክኢላ ግበረኒ" ኢሉ። ቅድሚኡ ዝኸዶ ዝነበረ ባሕሪ ገሊላ ብጃልባ እዩ ዝኸዶ። ከሉ ከም ዝኽእል ፈሊጡ፣ "ማየ ማይ ክኸይድ ፍቐደለይ" ኢሉ ሓቲቱ። ሕቶኡ ተመሊስሉ። ልዕሊ ተፈጥሮ ዝኾነ፣ ኣብ ማይ እንዳረገጸ፣ ማይ ጠፋሕ ጠፋሕ እንዳበለ ኣብ ልዕሊ ባሕሪ ክመጽእ ከሎ፣ እዚ ብህይወቱ እናጠዓሞ፣ ጎይታ ኣብ ቅድሚኡ እናረኣዮ ግን፣ ንጎይታ ገዲፉ ናብቲ ማዕበል ክጥምት ጀመረ። ምኽንያቱ ቃል ኣምላኽ ከምኡ እዩ ዝብለና፣ ብርቱዕ ንፋስ ምስ ረኣየ ግና ፈርሐ እዩ። ስለዚ ዓይኑ ናብ ጎይታ ዝጥምታ ዝነበረ ኣዒንቱ ናበይ ጠሚትወን? ናብቲ ማዕበል። ምኽንያቱ ታራ ሰብ ኣይኮነን። ናይ ባሕሪ ተመክሮ ዘለዎ፣ ንፋስ ብኸመይ ክመጽእ ከሎ ናይ ባሕሪ ሓደገኛ ኣጸቢቑ ዝፈልጥ እዩ። ግን ጎይታ ባሕሪ ምስኡ ኣብ ቅድሚኡ ዘሎ፣ እቲ ንማዕበላት ዘህድእ እዩ ኣብ ቅድሚኡ ዘሎ እዩ። ስለዚ ሎሚ ንሕና ኣብ ቅድሜና እንታይ ነቐምጥ? እግዚኣብሔር መስገን፣ ነቲ ባሕርን ማዕበላትን ዝገንሕ ኣምላኽ፣ ነቲ ደጌታት ሲኦል ኣይሕይልዋን እዮም ኢሉ ተስፋ ዝሃበ ዘይልወጥ ቃሉ፣ ንዕኡ እምንቶ ጌርና ኣብቲ ንሱ ዝበለና ቃል ኣይትሰንብዱ ስለ ዝበለና፣ በዚ ትብዓት እዚ ክንመላለስ እዩ። እግዚኣብሔር ይደግፈናን እግዚኣብሔር ይርዳኣናን። ስለዚ ክጥሕል ምስ ጀመረ፣ "ጎይታ ኣድሕነኒ" ኢሉ ኣእወየ ኢሉ። ጎይታ እንታይ ኢልዎ? "ኣማኒ እምበር ተጠራጣሪ ኣይትኹን፣ ኣታ በዓል ውሑድ እምነት።" ጎደሎ እምነት እዩ። ስለዚ ኸኣ እዩ ምስንባድ ኣንጻር እምነት ዝኸውን ኮይኑ ዘሎ። ስለዚ ኸኣ እዩ ምስንባድ ኣንጻር ሓቂ ዝኸውን ዘሎ። ጎይታኻ ኣብ ቅድሜኻ ደው ኢሉ ከሎ፣ ነቲ ጎይታኻ ብምትሃት ክትምስሎ፣ ብምትሃት ክትርድኦ፣ ካብዚ ዝኸፍእ ጌጋ የለን። ስለዚ ምስንባድ ኣንጻር ሓቂ እዩ። ምስንባድ ኣንጻር ንስሓ እዩ። ምስንባድ ኣንጻር ፍረ መንፈስ ቅዱስ እዩ። ምኽንያቱ ኣብ መጻኢ ክንሪኦ ኢና፣ ፍረ መንፈስ ቅዱስ ህድኣት እዩ። ምስንባድ ከኣ ህድኣትካ ምጥፋእ፣ ሰላምካ፣ ውሽጢ ሰላምካ ምጥፋእ ማለት እዩ። እግዚኣብሄር ካብዚ ከም ዝሰውረኒ። ብዘይ ምስትውዓል ምውሳን እዩ። ኣብ ሓደ ፍጻመ፣ ኣብ ዝፍጸም ፍጻሜ ሰባት ግን እግዚኣብሄር ብዝሃቦም ምርዳእን ህድኣትን ዝተፈላለየ ግብረ መልሲ ክህቡ ከለዉ ንርኢ። ኣብ ዘኍልቁ ምዕራፍ 14 ቁጽሪ 5ን 6ን፣ ሽዑ ሙሴን ኣሮንን ኣብ ቅድሚ ብዘላ እታ ማሕበር ኣኼባ ደቂ እስራኤል ብገጾም ተደፍኡ። እያሱ ወዲ ነዌን ካለብ ወዲ ዮፍኒን ካብቶም ሰለይቲ እታ ሃገር ዝነበሩ ክዳውንቶም ቀደዱ። ስለዚ ኣየናይ እዩ ቅድሚ እግዚኣብሄር ቅቡል? እቲ ዝሰምዕዎ ዝነበሩ ኣዝዩ ከቢድ ውሳኔ እዩ። ብመሪሕነት እግዚኣብሄር እናተመርሑ፣ እግዚኣብሄር ሕብስቲ መላእኽቲ እናመገቦም፣ ካብ ከውሒ ማይ እናፈልፈለሎም፣ መሬት ከይጽልምቶም ብዓምደ ብርሃን እናመርሖም፣ ሃሩር ደመና እናጽለለሎም ከሎ፣ ናብ ግብጺ ኢና ንምለስ ዝብል ውሳኔ። ሓንቲ ዝጎደሎም ዘይብሎም እዩ። ብርጭቕን ሽጉርትን ግብጺ ናፊቕናዮ፣ ንግብጺ ኢና ንምለስ። መሪሕነት ሙሴ ኣየድልየናን እዩ። ካልእ ካብ 12 ነገድ 12 መራሕቲ ሼምና ኣለና። ንግብጺ ኢና ንምለስ፣ ናብ ሲኦል ኢና ንምለስ፣ ናብ ሞት ኢና ንምለስ። እዚ ውሳኔ እዚ ቀሊል ውሳኔ ኣይነበረን። ናይዚ ውሳኔ እዚ መፍትሒ እቶም ካብ ስንባድ ህድእ ኢሎም ነቲ ጉዳይ ብዓይኒ እግዚኣብሄር ዝረኣይዎ ሙሴን ኣሮንን ኣብ ቅድሚ ዘላታ ማሕበር ኣኼባ ብገጾም ናብ እግዚኣብሄር ተደፍኡ። ህዝብኻ መሓር፣ ርስትኻ ባርኽ፣ ናብ ዕሽነት ናይቲ ህዝቢ እዚ ኣይትጠምት፣ መሓሪ ኢኻ እሞ ምሕረት ግበር። ናብዚ ውሳኔ እዚ ህዝቢ እዚ ኣይትጠምት፣ ምስዚ ህዝቢ እዚ ኣይትተሃላለኽ ኢሎም ኣብ ቅድሚ እግዚኣብሄር ብጾምን ብጸሎትን ተደፍኡ እዩ። እያሱ ወዲ ነዌን ካልብ ወዲ ዮፍኒን ግና ክዳውንቶም ቀደዱ እዩ። ኣብ ብሉይ ኪዳን ብፍጹም ምኽንያት ሰብ ኣብ ቅድሚ ሰብ ዕራቑ ክወጽእ ኣይፍቀድን እዩ። ኣብ ሓዲስ ኪዳን እውን ኣይፍቀድን እዩ። ብፍላይ ኣብ ብሉይ ኪዳን ግን፣ ስለዚ ክዳውንቶም ክቐዱ ከለዉ ካብ ስንባድ ዝተላዕለ ብዘይ ምስውዓል ዝወሰንዎ ውሳኔ ደኣ እምበር፣ ከምቶም መራሕቶም ከም ሙሴን ኣሮን ደድሕሪኦም ክሰግዱን ክጸሙን ክጽልዩን ክምህለሉ ዝግብኦም ክዳውንቶም ቀዲዶም። እቲ ፍጻሜ ዝሰምዕዎ ግን ሓደ ዓይነት እዩ። ካልእ ምስንባድ ኣንጻር ንስሓ እዩ። ሽዑ ይሁዳ እቲ ዘትሓዞ ተፈሪድዎ ምስ ረኣየ፣ ምርኣይን ምስትውዓልን ምስንባድን ብሓንሳብ ገይሩ እዩ ጠቒስወን ዘሎ። ኣብ ዝሓለፈ ግዜና እውን ኣርእስትና እንታይ እዩ ዝብል ነይሩ? ስምዑ፣ ረኣዩ፣ ኣይትሰንብዱ እዩ። ተፈሪድዎ ምስ ረኣየ። ስለዚ ይሁዳ ካልእ ትጽቢታት፣ ካልእ ተስፋታት ከም ዝነበሮ እዩ ዝገልጽ። ኣቦታት ቤተ ክርስቲያን እውን ብዙሕ ግዜ ኣይሁድ ክሕዝዎ ከለዉ ብማእኸሎም ጥሒስዎም ሓልፍ ስለ ዝነበረ፣ ናብታ ዓዶም ተሰሪሓትሉ ዘላ ገንገን ከጽድፍዎ ክደልዩ ከለዉ ጥሒስዎም ሓልፍ ስለ ዝነበረ፣ ኣነ ሸይጠ ገንዘበይ ክሕዝ እየ፣ ንሱ ኸኣ ከም ቀደሙ ብተኣምራት ክወጽእ እዩ፣ ብሓይሊ ክወጽእ እዩ ኢሉ ይሓስብ ስለ ዝነበረ እዩ ተፈሪድዎ ምስ ረኣየ፣ ተታሒዙ ምስ ረኣየ፣ ተኣሲሩ ምስ ረኣየ፣ ኣብ ኢድ ጨካናት ኣትዩ ምስ ረኣየ ተጣዕሰ። ንጹህ ደም ኣሕሊፈ ብምሃበይ በደልኩ ኢሉ ነቲ 30 ቅርሺ ናብ ሊቃውንቲ ካህናት ዓበይቲ ህዝብን መለሶ ኢሉ። ስለዚ እዚ ናብኡ ንምምላስ እቲ ቀዳማይ ካብ ስንባድ ዝተላዕለ እዩ። ንሳቶም ድሕንማ ንሕና እሞ እንታይ ገዲሱና ባዕልኻ ትፈልጥ በልዎ። ንሱ ነቲ ኣቕራሽ ኣብ ቤተ መቕደስ ደርቢዎ ወጸ፣ ከይዱ እውን ተሓንቀ። ስለዚ ኸኣ እዩ ምስንባድ ካበይ ዝለዓል ምስ ረኣየ። ጎይታ ኸኣ እንታይ ኢልና ዘሎ? ኣብቲ ቅዱስ ቦታ ርኽሰት ተረኣኹም፣ ኣብቲ ቅዱስ ቦታ ርኽሰት ተሰማዕኹም፣ ኣብቲ ቅዱስ ቦታ ነውሪ እንተረኣኹም፣ ኣብቲ ቅዱስ ቦታ ዘጸይፍ ነገር እንተረኣኹም፣ እቲ ዘንብብ ሽዑ የስተውዕል፣ ኣስተውዕሉ እምበር ኣይትሰንብዱ። ተፈሪድዎ ምስ ረኣየ። ስለዚ እዛ ምርኣይ እዚኣ ብዓይኒ እግዚኣብሔር ርእይዋ እንተ ዝኸውን፣ ጎይታናን መድሓኒናን የሱስ ክርስቶስ ብዙሕ ግዜ ጓሳ ክቕተል ኣባጊዕ ክብተና እየን፣ ፋሕ ክብላ እየን። ድሕሪ ሰለስተ መዓልቲ ክትንስእ እየ፣ ኣብ ገሊላ ኸኣ ክትርእዩኒ ኢኹም ኢሉ ዝሃቦ ተስፋ ነዚ ምርኣይ እዚ ከዐርዮ ይኽእል ነይሩ እዩ። ስለዚ እግዚኣብሔር ጠመተና ከዐሪ፣ ኣብቲ ሎሚ ዘይንቡር ዝረኣየሉ፣ ዘይንቡር ዝስምዓሉ፣ ርኽሰትን ዓመፃን ሻራን ኣብ መንፈሳዊ ህይወት፣ ኣብ ቤተ ክርስቲያን ልዕሊ ማንም ግዜ ኣብ ዝገነነሉ ግዜ፣ ነዚ ግዜ እዚ ኣቐዲሙ እዩ እምበኣር ቅድሚ 2000 ዓመት እንተ ረኣኹም ረኣዩ እምበር ኣይትሰንብዱ፣ ኣስተውዕሉ እምበር ኣይትሰንብዱ፣ ምኽንያቱ ብግዲ፣ እዚ ብግዲ ክኸውን እዩ። እምበኣር እቲ ኣይትሰንብዱ ዝብል ትእዛዝ ዝሃበና ጎይታናን መድሓኒናን የሱስ ክርስቶስ ኣቐዲሙ ኣብ ብሉይ ኪዳን ኮነ ብሓዲስ ኪዳን ብነቢያቱ ኮነ ባዕሉ ንኸይንስንብድ ዓቢ ተስፋ ሂብና እዩ። ኣብ ዘጸኣት ምዕራፍ 14 ቁጽሪ 14፣ ደቂ እስራኤል ብቕድሚኦም ባሕሪ፣ ቀይሕ ባሕሪ፣ ብድሕሪኦም ግብጻውያን፣ ኣብ ማእከል ተኸዲኖም ዓቕሎም ምስ ጸበቦም፣ ናብ ሙሴ ከጉረምርሙ ጀሚሮም። ስለምንታይ ኢኻ ካብ ምድሪ ግብጺ ዘውጻእካና? ኣብዚ ኣብ በረኻ ክትጠፍእ ኢልካ ናብዚ ኩሉ ሽግር፣ ናብዚ ከተውጻና? ኢሎም ኣብ ልዕሊኡ ከጉረምርሙ ከለዉ፣ እግዚኣብሔር ክዋግኣልኩም እዩ እሞ ህድእ በሉ። እግዚኣብሔር ክዋግኣልኩም እዩ እሞ ህድእ በሉ። እዞም ሕጂ ትርእይዎም ዘለኹም ግብጻውያን ድሕሪ ሕጂ ንዘለኣለም ኣይክትርእይዎምን ኢኹም። ክብሪ ምስጋና ንዑ ይኹን። ስለዚ ኣንጻር እምነት ዝኾነሉ ኣብ መዝሙር ዳዊት 46 ቁጽሪ 10፣ ህድእ በሉ እሞ ኣነ ኣምላኽ ምዃነይ ኣስተውዕሉ። ረኣዩ፣ ኣስተውዕሉ፣ ኣይትሰንብዱ። እንድሕር ህድኣት ዘየለ፣ ንኣምላኽ ከም ኣምላኽነቱ ከተለልዮ ስለ ትጽገም፣ ዮመ ጎይታ የሱስ ክርስቶስ ኣብ ማእከሎም ተረኺቡሎም ከሎ፣ ምትሃት ምስ ኣነ ኣምላኽ ምዃነይ ኣስተውዕሉ። ኣብ ማእከል ኣህዛብ ልዕል ክብል፣ ኣብ ምድሪ ልዕል ክብል እየ። መዝሙር ዳዊት ምዕራፍ 46 ቁጽሪ 10። መጀመርያ ቴሌፎን ክድወለና ከሎ፣ ደብዳቤ ክመጽእ ከሎ፣ ካብ መን እዩ ተጻሒፉ? ካበየናይ ሰብ፣ ካበየናይ ትካል፣ ካበየናይ ዘመድ፣ ካበየናይ ዓርኪ? ቴሌፎን ክድወል ከሎ እውን እንታይ ኢና ንገብር? መጀመርያ መን ኢኻ እዩ። ተክኖሎጂ ብዘምጾ ኣስማት ናይቲ ዝድውል ዘሎ ብቐረባ ከተለልዮ ዝከኣል እዩ። ዘይተመዝገበ እንተኾይኑ ግን ድምፁ እንተዘየሊለናዮ መን ኢኻ ኢና። ስለዚ ኸኣ እዩ ጎይታናን መድሓኒናን የሱስ ክርስቶስ ኩሉ ግዜ ኣብ ብሉይ ኪዳን ይኹን ኣብ ሓዲስ ኪዳን ኣቐዲሙ መንነቱ ዝገልጽ። ኣብ ትንቢት ኢሳያስ ምዕራፍ 43 ቁጽሪ 1 ክሳብ 2፣ ሕጂ ግና ኣታ ያዕቆብ እቲ ዝፈጠረካ፣ ኣታ እስራኤል ድማ እቲ ዝደኮነካ እግዚኣብሔር ከምዚ ይብል ኣሎ። ስለዚ መንነት ናይቲ ዝዛረቦ ዘሎ ገሊጹ፣ እቲ ዝዛረብ ዘሎ ኣካል፣ እቲ ዝፈጠረካ፣ እቲ ዝደኮነካ እግዚኣብሔር ከም ዝብል ኣሎ። እንታይ ይብል ኣሎ? ተበጀካ እሞ ኣይትፍራሕ፣ ብስምካ ጸዋዕኩኻ፣ ንስኻ ናተይ ኢኻ። ከድሕነካ እዩ ዝብሎ ዘሎ። ከድሕኖ ከሎ ግን ብምብጃው፣ ህይወቱ ብምሃብ ኢሉ። ብማያት ምስ እትሓልፍ ምሳኻ ክኸውን እየ፣ ብውሒዝ ምስ እትሳገር ከኣ ኣይከጥሕለካን እዩ። ብሓዊ ምስ እትኸይድ ኣይክትነድድን ኢኻ፣ ሃልሃልታ እውን ኣይክህምኾካን እዩ። ስለዚ ኣመንቲ ልዕሊ ሕጊ ተፈጥሮ እዮም ዝነብሩ ኢሉ። እዚ ትብዓት እዚ፣ እዚ ምብጃው እዚ እዩ ኸኣ ካብ ስምባድ ወጺእና ህድእ ኢልና ንኹነታት፣ እወ፣ ዘይስማዕ ዶ ይስማዕ ኣለዎ? ስማዕ እዩ። ዘይረአ ዶ ይረአ ኣለዎ? ክረአ እዩ። ኣብቲ ቅዱስ ቦታ ርኽሰት ዶ ሰፊኑ ኣሎ? እወ፣ ብግድን ክኸውን ኢሉ እዩ። ዘይከውን ዶ ዝኸውን ነይሩ? ጎይታ ብግዲ ክኸውን እዩ ኣይምበለን። እቲ ተስፋ እምበኣር ብማያት ምስ እትሓልፍ ምሳኻ ክኸውን እዩ። ደቂ እስራኤል ንቀይሕ ባሕሪ ብእግሮም ሰጊሮሞ፣ ንባሕሪ ዮርዳኖስ ብእግሮም ሰጊሮሞ ከነንብብ ከለና ጽውጽዋይ ኣይኮነን፣ ወይ ትማሊ ተፈጺሙ ዘብቅዐ ኩነታት ኣይኮነን። ብውሒዝ ምስ እትሳገር ኣይከጥሕለካን እዩ፣ ብሓዊ ምስ እትኸይድ ከኣ ኣይክትነድድን ኢኻ እዩ፣ ሃልሃልታ እውን ኣይክህምኾካን እዩ። ብተግባር እዚ ፍጻሜ እዚ ኣብቶም ሰለስተ መንእሰያት ተፈጺሙ እዩ። እምበኣር እዚ ተስፋ እዚ ዘለዎ፣ እዚ እምነት እዚ ዘለዎ፣ በቲ ዝርእዮን በቲ ዝሰምዖን ኩነታት ኣብ ክንዲ ምስንባድ ነቲ ኩነታት ህድእ ኢልካ ምልላይ። ሳዕቤን ናይቲ ኩነታት እንታይ እዩ? መፍትሒኡ ኸ እንታይ እዩ? መብዛሕትኡ ግዜ ንእሽቶይ ነገር ከጋጥም ከሎ ኣብ ክንዲ ናብ ምፍታሕ፣ ብኸመይ ይፍታሕ ኣብ ክንዲ ንብል፣ ብእኩብ ይኹን፣ ብስድራ ቤት ይኹን፣ ብዓለም ይኹን፣ ብሃገር ይኹን፣ ናብ ሆሆ፣ ናብ ጫውጫውታ ኢና ንቀዳደም። ስለዚ ኸኣ ኣይትሰንብዱ፣ ህድእ በሉ፣ ነቲ ትርእይዎ ረኣይዎ። ጎይታናን መድሓኒናን የሱስ ክርስቶስ ሲ ኣረምሲስኩም ረኣዩኒ እዩ ዝብል፣ በእዳውኩም ረኣዩኒ። መንፈስ ከማይ ከምዚ ናተይ ትርእይዎ ዓጽምን ስጋን የብሉን እሞ ኣነ ምዃነይ መንፈስ ከም ዘይኮንኩ ኣረምሲስኩም ረኣዩኒ። ክብሪ ንዝኽሪ ስሙ ይኹን ጎይታናን መድሓኒናን የሱስ ክርስቶስ። ኣብ ወንጌል ዮሃንስ ምዕራፍ 14 ቁጽሪ 1 እንታይ ኢሉ ኣሎ? ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ኣብ መእተዊና ምስንባድ ኣንጻር እምነት እዩ። ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። እምበኣር ምስንባድ ዝመጽእ መኣስ እዩ? እምነት ክጎድል ከሎ፣ እምነት ክደክም ከሎ፣ እምነት ክመውት ከሎ እዩ እቲ ምስንባድ ዝመጽእ። ስለዚ ኸኣ እዩ ጎይታናን መድሓኒናን የሱስ ክርስቶስ ኣይትሰንብዱ። ካብ ጎይታናን መድሓኒናን የሱስ ክርስቶስ ሕድሪ ዝተቐበሉ ኣቦታትና ሃዋርያት ከኣ ክንስንብድ ከም ዘይብልና እዮም ኣተባቢዖምና፣ ክንስንብድ ከም ዘይብልና እዮም ምሂሮምና። ምስቲ ዘለና ግዜ ካብ ሓንቲ ጥቕሲ ካብ መልእኽቲ ሃዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 3 ቁጽሪ 14፣ ስለ ጽድቂ እኳ ድማ ሓሳረ መከራ እንተጸገብኩም ብፁዓን ኢኹም፣ ከም ፍርሓቶም ኣይትፍርሁ ኣይትሰንብዱ እውን። ነቲ ንሳቶም ዝፈርሕዎ ኣይትፍርሑ፣ ነቲ ንሳቶም ዝስንብድሉ ኣይትሰንብዱ። ንስኻትኩም ክትፈርሕዎ ዝግብኣኩም ካልእ እዩ። ስለ ጽድቂ እኳ ድማ ሓሳረ መከራ እንተጸገብኩም እዩ። ስለዚ ኣይትሰንብዱ ማለት መከራ የለን፣ ሓደጋ የለን፣ ሽግር የለን ማለት ኣይኮነን። ስለ ጽድቂ እኳ ድማ ሓሳረ መከራ እንተጸገብኩም ብፁዓን ኢኹም፣ ካብ ፍርሃቶም ኣይትፍርሑ፣ ኣይትሰንብዱ እውን እዩ። ስለዚ ኣብቲ ዘይንቡር ዝሰፍሓሉ ዘመንን ግዜን ከም ምህላውና መጠን፣ ስለምንታይ ከም ዝኸውን፣ ስለምንታይ ከም ዝግበር፣ ስለምንታይ ከም ዝዝረብ ከይበልና፣ ናይዚ ዝዝረብ ዘሎ፣ ናይዚ ዝኸውን ዘሎ፣ ናይቲ ኣብቲ ቅዱስ ቦታ ዝረአ ዘሎ ርኽሰት፣ ናይቲ ኣብቲ ቅዱስ ቦታ ዝረአ ዘሎ ሻራ፣ ናይቲ ኣብቲ ቅዱስ ቦታ ዝረአ ዘሎ ዓመፅን ጥልመትን ብኸመይ ክፍታሕ፣ ብኸመይ ክዕረ ይኽእል ኢልና ህድእ ኢልና ንዝኾነ ብግልና ኹን ብስድራ ቤት ይኹን ብኸባቢ ኹን ብሃገር ይኹን ብዓለም ይኹን ዘጋጥም ኩነታት ከይሰንበድና ህድእ ኢልና ናብቲ መፍትሒ ብጾምን ጸሎትን ርእስና ናብ እግዚኣብሔር ከነድንን እሞ ካብ እግዚኣብሔር ብዝተዋህበና መምርሒ ክንርድኦን ከነስተውዕሎን ክንፈትሖን ክንሰግሮን። ስለዚ ኸኣ እዩ ጎይታናን መድሓኒናን የሱስ ክርስቶስ ብኣምላኻዊ ጥበቡ ኣይትሰንብዱ፣ ኣብቲ ቅዱስ ቦታ ርኽሰት ተረኣኹም፣ ውግእን ወረ ውግእን ክትሰምዑ ከለኹም ኣስተውዕሉ እምበር ኣይትሰንብዱ ዝበለና። ስለዚ እዚ ስለ ዘንበብናዮ፣ ስለ ዝሰማዕናዮ፣ ስለ ዝሰበኽናዮ ዘይኮነስ፣ ነዚ ብኣካል ብህይወት ክንነብረሉ፣ መዓልታዊ ህይወትና ክንነብረሉ እንተ ደኣ ኮይንና፣ ከምቲ ጎይታናን መድሓኒናን የሱስ ክርስቶስ ብዘይካይ ዋላ ሓንቲ ክትገብሩ ኣይትኽእሉን ኢኹም ዝበለና፣ መንፈስ ምርዳእ፣ መንፈስ ዓቕሊ፣ መንፈስ ምስትውዓል ክበና፣ ምስንባድን ምፍራሕን ምሽባርን ከኣ ካብ ሕሊናና ከርሕቕ ናቱ ቅዱስ ፍቓድ ይኹነልና። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚኣብሄር ይስማዕኹም። ስለ ቃላቱ እግዚኣብሄር ዝተመስገነ ይኹን። ብሩኽ መዓልቲ።